ኣሎኻ። መጠር ኣምባ መስቀል እምባ ዛግረ፣ መጠር ዓራዶ ኢላ ኢለ። ቢዘን በዓር ኣምባ መኻናት፣ ፈሉጣት እዮም ነዋሕቲ እምባት። ባና ኢራ ከምኡ እውን ቢዘን፣ ኣኽራናት ዓደይ ብወሰናስን፣ ትእምባር ኣምባ መኻናት፣ ኤሪትራ ዓደይ ጎቦ እምባታት። ይረኣየኒ ኣብ ቁልቁለት ቅርጺ ኤሪትራ ዓደይ ዓዲ ውፉያት። ባና ኤራ ከምኡ እውን ቢዘን፣ ኣኽራናት ዓደይ ብወሰናስን፣ ትእምባር ኣምባ መኻናት፣ ኤሪትራ ዓደይ ዓዲ ውፉያት። ይረኣየኒ ኣብ ቁልቁለት ቅርጺ ኤሪትራ ዓደይ ዓዲ ውፉያት። ይረኣየኒ ኣብ ቁልቁለት ቅርጺ ኤሪትራ ዓደይ ዓዲ ውፉያት። ሰላም ኣብ ውሽጥን ወጻእን ብምዃን መደባት ሬድዮ ዛራ ኣብ ምክትታል ዘለኹም ክቡራትን ክቡራን ሰማዕትና፣ ንሎሚ ድማ ኣብ መደብ ጋሻ ዛራ ሓደ ፍልይ ዝበለ ዕዱም ጋሻ ሒዘልኩም ቀሪበ ኣለኹ። ናይ ሎሚ ዕዱም ጋሻና ገዲም ስነ ጥበበኛ እዩ። ትጉህን ኣፍራይን ስነ ጥበበኛ፣ ዋላ እኳ ዝበዝሕ ኣብ ስነ ጥበብ ብፍላይ ድማ ኣብ ደርፊ ዝነጥፍ እንተኾነ፣ ዳርጋ ንዝበዝሕ ጨናፍር ስነ ጥበብ ብቕዓት እዩ ዝዓየሉ። ዳርጋ ዝበዝሕ ህይወቱ ምስ ናይ ስነ ጥበብ ብፍላይ ድማ ምስ ናይ ግጥምን ዜማን ብዓቢኡ ድማ ከም ድምጻዊ ብምዃን ንውሕ ዝበለ ዓመታት ብዙሕ ስነ ጥበባዊ ዕዮታት ዘፍረየ ገዲም ስነ ጥበበኛ እዩ። ደሓር ድማ ኣብዚ መወዳእታ ግዜ ድማ ኣብ ፍሉይ ኩርናዕ ዝጠመተት ፍልይ ዝበለ ኣርእስቲ ዝሓዘለት ጦፍ ትብል መጽሓፍ እውን ዝጸሓፈ ገዲም ስነ ጥበበኛ ዓንዶም ገብረስላሴ ወዲ ቀሺ ናይ ሎሚ ዕዱም ጋሻ ዛራ ጌርና ኣሎና። ወዲ ቀሺ ኣብዚ ግዜ እዚ ኣብ ስደት ዝነብር ዘሎ ገዲም ስነ ጥበበኛ እዩ። ኣብዚ ቀረባ ግዜ ድማ ናብ ሃገሩ ብምእታው ድማ ዝተፈላለዩ ስነ ጥበባዊ ዕዮታት ኣብ ምርካብ ካብ ዝርከቡ ዘለዉ ገዳይም ስነ ጥበበኛታት ሓደ እዩ። ኣብዚ ግዜ እዚ ድማ ካብቶም ብዙሕ ስራሓት ኣፍርዮም ናብ መንእሰያት ድማ ብዙሕ ስነ ጥበባዊ ዕዮታት ኣብ ምውራስ ዝርከቡ ዘለዉ ገዳይም ስነ ጥበበኛታትና ሓደ እዩ። ዳርጋ ካብ ደርፊ ኣይፍለን እዩ። ቀጻሊ ክደርፍ ኢኻ ትሪኦ ወይ ቀጻሊ ካብ ዜማን ካብ ግጥምን ኣይርሕቕን። ብፍላይ ኣብ ሃገረ ሸወደን ድማ ብርክት ዝበሉ ጣዕሚ ዜማታት ዘፍረየ ብመገዲ መራኸቢ ብዙሃን ማሕበራዊ ገጻት ብዙሕ ግዜ ኣብ ምስ ሰብ ዝራኸብን ብዙሕ ስነ ጥበባዊ ዕዮን ዘፍረየ እዩ። ስለዚ ንሎሚ ድማ ስፍሕ ዝበለ መደብ ክንገብረሉ ምስ ሰማዕትና ክንራኸቦ ድማ ናባኹም ኣቢልና ኣሎና። ክቡራትን ክቡራን ሰማዕትና ንስኹም እውን ብመንፈስ ምሳና ሓቢርኩም ኣብ ግዜ ብህንበኩም መስመራት ቴሌፎን ደዊልኩም ንዝብለኩም ሕቶ ይኹን ርእይቶ ከተስዕቡ በዚ ኣጋጣሚ ንዕድም ኣሎና። ሕጂ ብቐጥታ ናብ ዕላልና ክንኣቱ ኢና። ወዲ ቀሺ እንኳዕ ብደሓን መጻኻ። እንኳዕ ደሓን ጸናሕካ ኣብርሃም፣ ኩልኻትኩም ኣባላት ሬድዮ ዛራ። ወዲ ቀሺ ዳርጋ ዝበዝሕ ሰብ በዛ እምባታት ሃገረይ ብሓበራ ትብል ጣዕሚ ዜማ ብኡ ይዝክረካ እዩ። ብፍላይ ኣብ ተስዓታት ዝነበረ መንእሰይ ድማ ንድሕሪት ምልስ ኣቢላ ተዘክሮታት ካብ ዝሕድሳ ጣዕሚ ዜማታት እያ። ብፍላይ ድማ ንስኻ ኣብ ጎቦ ተወጢሕኻ ጻዕዳ ክዳን ጌርካ ንዓይ እውን ኣለኒ ትመስሊ ትደርፋ ዝነበርካ ጣዕሚ ዜማ እያ። ዳርጋ ኣብቲ ግዜኡ እውን ዳርጋ ብዙሕ ሰብ ፈትይዋስ ክሳብ ሕጂ እውን ኣብ ልቡ ሓንጊርዎ ዝኸይድ ዘሎ ጣዕሚ ዜማ እያ እሞ ብዙሕ መዘከርታ ኣለካ ማለት እዩ። ወዲ ቀሺ ክበሃል ከሎስ ብፍላይ በዛ ደርፊ እዚኣ ትዝከር ኢኻ እሞ ከመይ ኣለኻ እስከ ወዲ ቀሺ? ሕጂ ነዊሕ ዓመታት ኮይኑ ካብ 95 እዛ ቀዳመይቲ እዚኣ ካሴት እዚኣ ካብ ትወጽእ ክሳብ ሕጂ ጥራይ ማለት እዩ። ቅድሚ እቲ ናይ ሰውራዊ ህይወት እውን ኣሎ፣ ንባዕሉ እቲ ናይ ስነ ጥበባዊ ህይወት እውን ኣሎ። ንኹሉ እውን ክንትንክፎ ክንፍትን ኢና። እስከ ሕጂ ከመይ ኣለኻ እስከ? ነዊሕ ዓመት ኮይኑ ኣሎ እሞ ካብዚ ንርእየካ እሞ እንኳዕ እቲ ብሩህ ገጽካ ረኣናዮ። ካብቶም ፍሽኽታ ዘይፍለዮም ስነ ጥበበኛታት ኢኻ እውን፣ ክትደርፍ ከለኻ እውን ገለ ገለ ሰሓብነት እውን ኣለካ ኣብ ገጽካ እሞ እስከ ከመይ ኣለኻ ጥዕናኻ መጀመርያ? የቐንየለይ ኣብርሃም። መጀመርያ እታ ክብል እደሊ፣ እዚ ጽምብል ንመበል 33 ዓመት ዝኽሪ ፈንቅል ዝበዓል ዘሎ ንህዝብን ሰራዊትን መንግስትን ኤርትራ እንኳዕ ሓጎሰና ክብል እደሊ። ምኽንያቱ እዋናት እንዳጎየዩ እዮም ዝኸዱ። እዚ ኸዓ በሪ ናይ ናጽነት ስለ ዝኾነ እሞ ን33 ግዜ ንጽምበል ስለ ዘሎ ንህዝቢ ኤርትራ እንቋዕ ሓጎሰካ ብል። ብኡ ኣስዒበ እውን ህዝቢ ኤርትራ ንዝሓለፎም ኣብ መኸተ ካብ 1998 ክሳብ ሕጂ ኣብ መኸተ ዝጸንሐ ህዝብና መንግስትን ሰራዊትን ሕጂ እውን ብዓወት ነዚ መድረኽ እዚ በጺሕናዮ ስለ ዘለና ኩሉ ግዜ ዕዉት ህዝቢ፣ ዕዉት መንግስቲ፣ ዕዉት ሰራዊት እዩ። ስለዚ ንህዝብና፣ ህዝቢ ኤርትራ፣ መንግስትን ሰራዊትን ደጊመ ደጋጊመ ዮሃና፣ እንቋዕ ብጽንዓትካ ንኹሉ መከትካዮ ተዓወትካ፣ እንቋዕ ነዛ ኬባዕ ዝኾነት ዓለም ረታዕኻያ ክብል እደሊ። ከምቲ ትብሎ ዘለኻ ኣብርሃም፣ ኣብ ጥበብ ንእሽተይ እየ፣ ነብሰይ ከተዓባቢ ይደልን እየን። ምኽንያቱ ስነ ጥበብ ሓያል ባሕሪ እዩ። ብዙሕ ዓይነት ኣተሓናብሳ ክትሕምብስ ኣለካ ኣብቲ ባሕሪ። ስለዚ ንኹሉ እቲ ኣተሓናብሳ ናይቲ ስነ ጥበብ ኩሉ እየ ክብል ኣይክእልን እየ ኣነ፣ ግን ኩሉ ግዜ ተምሃራይ ኢኻ ትኸውን ኣብ ጥበብ። ከምቲ ሓደ ተምሃራይ ናይ ዩኒቨርሲቲ ሓደ ሳብጀክት ምስ መረጸ፣ ደሓር ኣብ ስራሕ ምስ ኣተወ ከም ስርዓት እንደገና እቲ ብቲዮሪ እንዲ ፕራክቲካል ዝበሃል ኣጻሚዱ ክሰርሕ ከሎ ከምኡ እዩ። ናብቲ ቀንዲ ዝሓተትካዮ ሕቶ እምባታት ሃገረይ እዩ። እምባታት ሃገረይ ብዙሓት ደርፍታት ብድሕሪኡ ዝፈረዩ ኣለውኒ። ንሳ ግን እቲ ትዝታታታ እንታይ እዩ? ኣብ 94፣ 95 ኣብ ኣድማስ ስቱድዮ እየ ሰሪሐያ። እታ ከም ታሪኽ እታ ደርፊ እውን ካብተን 10 ደርፍታት ሓንቲ መጨረሽታ ምስ ተወደአ እቲ መደብ ናይ እቲ ደርፍታት እያ ተሰሪሓ። ብዝኾነ ንእምባታት ሃገረይ ከም መዘከሪ ዝኾና ወይ ከዓ ተዘካሪት ክትከውን ዝኸኣለት ናብቶም ብቐንዱ እቶም እምባታት ዝበሃል እምባታት ኤርትራና ናብኡ ዝጠመተት እያ። እምባታት ወይ ከዓ ጎቦታት ናይ ኤርትራ ከዓ ታሪኻውያን እዮም። ሓርበኛታት ዝሓዘ፣ ሰማእታት ዝቐበረ፣ ቅያ ተሰርሖ በረኽቲ ንኽትሪኦም ደስ ዝብሉኻ፣ ኩሉ ነገር ዘማልኡ እዮም። ከምዚ ስለ ዝኾነ እታ እምባታት ሃገረይ ተዘካሪት ትኸውን። ካብተን ካልኦት ደርፍታት ናተይ እውን ኩሉ ግዜ ብርኽ ኢላ ትረአ ይብል። ምናልባት ሕጽር ኢሉ ከይኸውን ኣብርሃም፣ ግን ንእሽተይ ከም መእተዊ እዚታት እየ ክብሎ ዝኽእል እቲ ናይ እምባታት ሃገረይ። እቲ መበገሲ ሓሳብ ካበይ መጺኡ? እዛ ደርፊ እዚኣ ክትብገስ ከላሲ እወ። መን እዩ ኣምጺእዎ እቲ ሓሳብ? እዛ ሓሳብ ናይ እምባታት ሃገረይ ከመይ ድያ መሲላትካ ኣብርሃም? ኣብ 1982፣ 83፣ ብፍላይ ኣብ 1983 ኣብ ሜዳ ሲ ኣብ ደዋርሕ ነይረን ኣብ ሜዳ ዝወሃባ። ሕጂ እተን ኣብ ደዋርሕ እቲ ከምዚ ሕጂ ንሪኦ ዘለና ኣብ ደዋርሕ ንብሎ ከምኡታት እዩ ኣብ ሜዳ። ሕጂ ኣብታ ኣብ ደዋርሕ እተን እምባታት ተጻሒፈን ነይረን። ብራኸኤን፣ ብዝሒ ናይቲ እምባታት፣ ኩሉ ነገር ዳርጋ እሱ ጥራይ ዘይኮነስ ምጅማር ኣብ 1979 ምቋም ማሕበራት ዝነበረሉ ከም መዘከሪ ማለት እዩ። ማሕበር መንእሰያት ኤርትራ ዝቆምሉ፣ ሃማደኤ፣ ድምፂ ሓፋሽ ዝተመስረተሉ ወዘተ ወዘተ እንዳለ ጽሕፍ እዩ ናብኡ። ሕጂ ካብኡ ዝተበገሰ እዩ። ድሕሪ ናጽነት ኣብ 1994፣ 95 ኣብታ ደርፊ ትወጸሉ ገዛውትና ሰምበል እዩ። ሓደ ግዜ እንታይ ይገብር፣ እቲ ደርፊ ምስ ሓንትላ ክሳብ ሕጂ መሰላ ዘይተሓለወትላ ደርፊ ኣላትኒ። ሽዑ ምስ ተኸልከለት፣ ምስ ገደፍኳ ባዕለይ ማለት እዩ። ኣብቲ ካልኣይ ካሴት እውን ኣየቕረብኳን፣ ኣብ ሳልሳይ እውን ኣየቕረብኳን ሓንትላ ደርፊ በቲ ኣምባታት ሃገረይ ምስ ኣውጻእኽዋ ማለት እዩ። እቲ ኣምባታት ሃገረይ 10 ደርፍታት ሰሪሐስ፣ ካብተን 10 ደርፍታት ምርጋእ ኣብዩኒ መንፈሰይ። ገለ ደርፍስ ክውስኽ ኣለኒ ገለ እየ ዝሓስብ። ከምዚ ምግናን ኣይኮነን፣ ግን ከምዚ ሰዓት 2 ገለ ኣቢሉ ለይቲ ኩሉ ግዜ ክራርን ደራፋይን ብሓንሳብ እዩ። ናይ ሪኮርዲንግ ሲስተም ወይ ከዓ እዘን ዝነበራ ሬድዮታት ዝነበራ ናይ ቴፕ ከዓ ነይረን፣ ንእሽተይ ነይራትኒ። ኣብቲ ዝነበርኮ ሰዓት 2 እዩ ክኸውን ዝኽእል ኣጋባቢ ወይ 1 መጺኡለይ ግጥሚ። ዜማ ኸኣ መጺለይ። ነተን እምባታት ሃገረይ ዝብላ፣ ነተን እምባታት ዝነበራሲ ንዐን ካ ወይ ከዓ ረ ወይ ከዓ መ ኣብ መጨረሻ መወዳእታ እንዳገበርካ ስኩዕ ስኩዕ እንዳበልኩ ክሰርሐን ኢለ ይፍትን። ብዝኾነ እታ ደርፊ ዝሰርሓ እሞ ምስ ሰራሕኽዋ፣ ንጽብሒቱ ናብ ኣድማስ ኸይድ። እዋ። ከምኡ ከግብረን ዝኸኣለ ግን እንታይ እዩ? እምባታት ብዙሕ ደርፍታት ሰሚዐ ኣለኹ። ናይ ፍቕሪ ነይሩ፣ ናይ ዕምባባታት ዘመሮር፣ ሩባታት፣ ካልኦት ካልኦት፣ ኣቦ፣ ኣደ፣ ናይ ኣፍቃሪት፣ ናይ ኣፍቃራይ ወዘተ ኣለዉ። ብዛዕባ ናይ ጎቦታት እምባታት ግን ኣይሰማዕኹን። ክገብር ኣለኒ። ኣይተዳህሰሰን እውን እቲ ኩርናዕ እውን። ብዛዕባ እምባታት ሲ እዋ። ብልክዕ። ድሓር ልዕሊ ዝኾነ ይኹን ከዓ እንታይ ድዩ ብርሃም፣ እቲ እምባታት ሒዝዎ ዘሎ ውሽጢ ዝዓበየ፣ እምባታትና ሲ ኣብ ግዜ ሃገራዊ ቃልስስ፣ እሳቶም ማእገርቲ እዮም ማለት፣ ኩሉ ነገር ክሻፋታት ንጸላኢ ከተማዕድዎ ናብ ታባ ኢኻ ትወፅእ። ኣብኡ ናይ ኲናት ቦታ እዩ። ብዙሓት ሰማእታት ኣብኡ ዝተዋደቑ እዮም፣ መስዋእቲ ዝተቐብሩ እዩ። ብዙሓት ጀጋኑ ዝቐበርናሉ እዩ። ካልእ፣ ንገዛእ ርእሱ ኩሎም ናይ ሬድዮ ርክባትና እውን ኣብኡ እዩ። ናይ ኩሎም እቲ፣ ኣብዚ ሰዓት እዚ ዘለዉ ኣብቲ እዋንቲ ዘይነበሩ ቴሌስኮባት እንተኾኑ እውን ዋሕዲ ዝነበሮ ሃገራዊ ቃልሲ እዩ። ሕጂ ቃልስና ብዓይኒ እዩ፣ ብኢድ ከዓ። ሕጂ ምስ ከምዚ እምባታት ናይ ኤርትራ ብዙሕ ታሪኻውያን ስለ ዝኾኑ ጠሚተ እየ ማለት ተራእየኒ። ከምቲ ጠመትኮ መስለኒ ደሓን ከይዳ እብል። ሽዑ እውን ቀልጢፋ ናብ ህዝቢ ምስ ተዘርግሐት ድማ ሽዑ እያ ባልባል ኢላ እታ ደርፊ ተው ኢላ እያ ወፅያ። ካብተን ቀጻሊ ብቴሌቪዥን ኤርትራ እውን ዝረኣያ ዝነበራ፣ ጥዑማት ጣዕመ ዜማታት እያ። ብመን እያ ተሳኢላ? ብማና ኪዳነን ካልኦት ምስኣ ዝነበሩን እያ ተሳኢላ። ሕጂ ኣነ እንታይ እየ መሪፀ ነይረ? መጀመርያ ኣስመራ ትብል ደርፊ እየ መሪፀ። እታ ደርፊ ይፈትዋ ነይረ፣ ስሎው እንድያ። ግን ኣስመራ ትብል፣ ኣዴኻ ከም ዝለኣኸትካ ዘይኮነስ ዕዳጋ ከም ዝጸንሐካ ዝበሃል ነገር ኣሎ። ምርጫኻ ዘይክኸውን ይኽእል እዩ ኣብ ምርጫ ናይ ካልኦት። ሕጂ ኣነ ዝመረጽኳ እታ ኣስመራ ትብል ነስመራ ደሪፈ፣ እዚኣ ተሓይሽ ኢለ ኣቕሪበሎም ንበዓል ማና። ማና ነዚኣ መሪጻታ ማለት እዩ፣ ነዛ እምባታት ሃገረይ። ሓደ ሕቶ ተላዒሉ። እቲ እዋንቲ ብሰዓት ዝኾንካ ክትሪኦ ከለኻ ቁጠባዊ ኩነታትና እውን ትሕት ዝበለ እዩ። ካበይ ናበይ ክትከይድ ኣለካ ንኽትጓዓዝ? ነቶም እምባታሲ ብምልኦም ከተልዕሎም ግባእ ከምቲ ግቡእ። በረኻታት ናይ ኤርትራ በረኽቲ ተባታት ኣለውና። ንገዛእ ርእሶም እቶም ንብሎም ዘለኹ ኣብዚ ዘለዉ እምባታት ክለዓሉ ነይርዎም። ብዝኾነ ክሕፅረልካ ግን ማና እያ ሰኣሊት ዝነበረት። ሕጂ ናብኡ፣ ክዳን፣ ተዳሎ ተባሂለ። መጀመርያ ዘቕረብኩ ክዳን እዚ ባድላታት እየ ሒዘ መፅየ። ባድላት ኣንታ ከዋጥም እዚ ከመይ ኢሉ ክሰርሕ ኣይክኸውንን። ባህላዊ ክዳን ክኸውን ኣለዎ። ምስኡ እውን ከብቲ ክረኣያ ኣለወን፣ ጤለ በጊዕ ክረአ ኣለዎ። ምኽንያቱ እቲ ጎቦታት ኩሉ ነገር ዘጠቓለለ እዩ። ካብ ከተማ ውፅእ ዝበለ እዩ። ብባህሪ ከዓ እሱ ከዓ እንስሳት ኣለዎ። ብዙሕ፣ ብዙሕ ነገር እዩ ዘጠቓልል ማለት እዩ። ሕጂ እታ ማና ዝወሰደታ ስጉምቲ ቅንዕቲ ነይራ። ክዳን ናይ ሓበሻ ድለ ተባሂለ ናብ እንዳ ባህሊ ይኸይድ እሞ ኣብቲ እንዳ ባህሊ ከዓ መን እዩ ዝነበረ? ሳንቲያጎ ነይሩ። ሕጂ ሳንቲያጎ ነዊሕ ግዜ ወሲዱ ክዳን ማዕረይ ተሳኢኑ ሓፂረ ገለ። እዋ። ደሊ ደሊ መጨረሻ ረኺበለ ኣንታ ከማኻ ዝሓፅር ሰብ ስየል ተዋሳኢ እንድዩ ሳንቲያጎ። ኣሃ። ከማኻ ዝሓፅር፣ ደራፋይ ካ ይረኣኹን ዘለኹ ተባሂሉ ዝኾነ ዓፃፂፍና ሰሪሕናዮ። ጫማ ከምዚ፣ ኣሎ ብቲ ቪድዮ ትሪኦ እዩ ዝረአ ኣሎ። ብዙሕ ነገር እዩ። ጽቡቕ ስራሕ ሰሪሖማ ማለት እዩ። ካልኣይ ተወሳኺ ምስኣታ ኣስመራ ዝበልኩኻ ከይተንከፍኩዋ ክሓልፍ ዘይደሊ እዚ ናቕፋ ሃውስ ዝበሃል ዘሎ ሕጂ እዚ ኣብዚ ሰርክል ዘሎ ንዓኣ እውን ኣብኡ ሰሪሕናያ። ኣብኡ ዝኾነ ድራማ ተዋስኦ ነይሩ። ድልየት ነይረና ሽዑ። ኣብ ኤሪ ቲቪ ክትቀርብሲ ከምዚ ማይክል ጃክሰን ገለ ዓይነት እዩ ኖ። ሕጂ እቲ እዋን ዝነበረ ማለት እዩ። ብጣዕሚ ኢኻ። ካልኣይ ነገር እዚ ኤሪ ቲቪ ከዓ ወይ ከዓ እዚ መደብ ናይ ኤሪ ቲቪ ናይ ቴሌቪዥን ከዓ ናይ ብሓቂ ኣብቲ ሰዓት ከዓ ዝኾነ ሓደስቲ ደርፍታት፣ ሃገራውያን ዝኾኑ ደርፍታት ከዓ ይጥሙቱ እዮም፣ ቀልጢፎም እዮም በግ ዘብልዎም፣ ይሰርሕዎም እዮም። ትኸፍለሉ ነገር የለን። ጽቡቕ ነገር እዩ። ኩሎም እቶም ኣለዉ ዝበሃሉ ጋዜጠኛታት መጺኦም እዮም ዝስእሉኻ፣ ከም በዓል ማና ዝኣመሰላ ዓበይቲ ጋዜጠኛታት ክስእላኻ ከለዋ ኣብ ሰዓት ዝኾንካ ክትሪኦ ማለት እዩ። እታ ናይ ናቕፋ ኮርፖሬሽን ግን ተስሕቐኒ እያ። ብኣ ክንሰኣል ምስ ደየብና እታ ደርፊ እኳ ጠፊኣ ኣይረኣኽዋን ዘለኹ ክሳብ ሕጂ። እንታይ እያ ትብል? ኣስመራ እያ ትብል። ሕጂ ህነጽ እዩ ነይሩ። ዘምሰና ዘለ ኣስመራ ዶ ትኸውን? ኣላ ዶ ትኸውን ኣብዚ? እስከ ክንስማዕ ከነጽናሕ ፊሎ እተዋ እዩ። እስከ እዚኣ። እዚኣ ነዊሕ ጌርካ ይሰማዕኸን? እዚኣ ነዊሕ ጌርካ ዘይሰምዓ ዋላ እታ ቪድዮ እውን ደኺሞምላ እዮም በዓል ማና። ስለምንታይ ኣየቕረብዋን? ምናልባት፣ ምስቲ ምጽቕቓጥ ናይ ግዜ ክኸውን ይኽእል ወይ ገለ ምሻሎ። ንዓ ክንሰርሓ ከለና ግን ጸዲፈ ነይረ ኣነ። ከመይ ማለት፣ ካበይ ክትጸድፍ? እቲ ስምዒት እንድሕር ሃልዩ ኮይኑ ብዓለም ብስምዒት ኢና ንነብር። ኣበይ ድያ ተሳኢላ? ኣብኣ እንድያ እዛ ህንጻ እዛ ሃውሲን እንታይ ኢኻ ትብላ ዘለኻ እዚኣ መን እያ ሽማ ዘላ እዛ ናቕፋ ሃውስ? ናቕፋ ሃውስ እንድያ ትህነጽ ስለ ዝነበረት እቲ ናይ ቢልዲን ኣይተወድአን፣ ፍርቂ እዩ ነይሩ። ምስ ደየብኩ ብሓደ ጫፍ ኩን ተባሂለ ከይተረድኣኒ እቲ ጫፍ ሓሊፈዮ። ዳርጋ እንታይ እየ ዝሓስብ ዘሎ እቲ ሜሞሪ እቲ ሓንጎል ናተይ ቪድዮ ክሰኣል እምበር ዝጸድፍ እየ ኢልካ ኣይትሓስብን ኢኻ። ሕጂ ማና ኣብ ታሕቲ ኮይና ኣታ ከይጸድፍ ሕዝዎ፣ ሕዝዎ፣ ሕዝዎ እያ ትብል። ሕጂ ሓደ ካብቶም ጋዜጠኛታት እሞ ነብሰይ ከዓ ቀጢን እዩ ነይሩ። እቲ ናይ ሜዳ ዝመጸ ስእሊ ነብሲ ሰውነት ቅጥንጥን ዝበላ ኢና። ተመሊሰ። ሕጂ እታ ብዙሕ ዝኽሪ፣ እምባታት ሃገረይ። ደሓር እታ እምባታት ሃገረይ ከምዚ ዝብለካ፣ ህዝቢ ኤርትራ ንዘለኣለም ከቢሩ እዩ እምበር ህዝቢ ፈትይዋ ማለት እዩ። ብኸምዚ፣ ኸይዳ ማለት እዩ። እዋ። እስከ ንእሽተይ ከነስተማቕራ እዛ እምባታት ሃገረይ ብፍላይ እታ ኣብቲ ሽዑ ግዜ ዝተደርፈት ማለት እዩ። ዓንተይ ብመእተዊ መደብና እዛ ደጊምካ ዘሐደስካያ ጣዕሚ ዜማ ኢና ኣስተማቒርና ነይርና። ሕጂ ድማ እታ ናይ ብሓቂ ኣብ ግዜኣ ዝተደርፈት 1995 ድማ ናብ ህዝቢ ዝተዘርግሐት ጣዕሚ ዜማ ሕጂ ብምሉእነት ቁሩብ ከነስተማቕራ እሞ ደጊምና ክንምለስ ኢና። ክቡራትን ክቡራን ሰማዕትና፣ እዚ ዕላል ናይ በይነ እውን ከይንገብሮ ኣብ መንጎ ድሕሪ ዝተወሰነ፣ ገለ ግዜ ድማ ናይ ሰማዕትና ቴሌፎን ደዊልኩም ንዝብለኩም ሕቶ ይኹን ርእይቶ፣ ከምኡውን ኣብ ስራሓት ገዲም ስነ ጥበበኛ ዓንዶም ገብረስላሴ ወዲ ቀሺ ንዝብለኩም ጦብላሕታ እውን፣ ደዊልኩም ከተካፍሉና በዚ ኣጋጣሚ ክንዕድመኩም ኢና። ኣምባታት ሃገረይ ብሓበራ ግርማ ዝኽብዋ ንኤሪትራ ልዕሊ ኩሉ ነዊሕ ባሲራ ብማዕዶ ዝርአ ኣብ ኣከለ ኣብ ኩሉ ዝድለ። ኣምባታት ሃገረይ ብሓበራ ግርማ ዝኽብዋ ንኤሪትራ ልዕሊ ኩሉ ነዊሕ ባሲራ ብማዕዶ ዝርአ ኣብ ኣከለ ኣብ ኩሉ ዝድለ። ዘርዝሮም ኩሎም በብሓደ ዛንታ ክኾንዎ ዝተወልደ ሓመድ ዘድዓጎቦ እምባ ሴራ እምባ መስቀል ከምኡ እውን ማደራ ፍሉጣት እዮም ሓበንና ኤሪትራ ፍሉጣት እዮም ሓበንና ኤሪትራ። ዘርዝሮም ኩሎም በብሓደ ዛንታ ክኾንዎ ዝተወልደ ሓመድ ዘድዓጎቦ እምባ ሴራ እምባ መስቀል ከምኡ እውን ማደራ ፍሉጣት እዮም ሓበንና ኤሪትራ ፍሉጣት እዮም ሓበንና ኤሪትራ። ባናይ ተርካ ዶ ክዝክር ነዊሕ ታባ ሕጂ ወዲ ቀሺ፣ ካብ ዕላልካ ብዙሕ እንደ ክወስድ ጸኒሐ። 1995 ካሴት ከተፍሪ እሞ ኸዓ ብመንገዲ ሜዳ ዝመጽኻ ተጋዳላይ ምስቲ ናይ ከተማ ዘሎ ኩሉ ስራሓት እውን ፊት ክትገብር ኣይትኽእልን። ቀልጢፍካ ምሻሎ ኩሉ ነገር ሲ ይድንጉ እዩ ማለት እዩ። ብሓፈሻ ድማ፣ ዳርጋ ዝበዝሕ ተጋዳላይ ድማ ኣብቲ መጀመርያ 90ታት እውን እኹል ገንዘብ ኣይነበሮን፣ ምስ ገንዘብ እውን ፍልጠት ኣይነበሮን። እንታይ እዩ ገንዘብ፣ እንታይ ትሰርሕ ብገንዘብ፣ እንታይ ትገብር፣ እንታይ ዝግዛእ ብገንዘብ እውን ብዙሕ ኣይፈልጥን ነይሩ ማለት እዩ። እቲ ቫልዩ ናይቲ ገንዘብ ሲ ኣይርድኦን ነይሩ ማለት እዩ። ምክንያቱ ኣብ እቲ ውድብ ኮንካ እቲ ውድብ ዘቕረቦ ወይ ብናይ ውድብ ኣተሓሳስባ እዩ ዘሎ። ሕጂ እቲ ተጋዳላይ ሲ ኣዝዩ ገርሂ እዩ። ብዛዕባ ገንዘብ፣ ኣጠቓቕማ ናይ ገንዘብ እውን ኣይፈልጥን እዩ ማለት እዩ። ስለዚ እስኻ እውን ሓደ ካብቶም ገርህታት ኢኻ ነይርካ፣ ፍሉጥ ነገር እዩ። ምክንያቱ ብመንገዲ ሜዳ ዝመጽኻ ስነ ጥበበኛ ኢኻ ስለ ዝኾንካ ማለት እዩ። ነዚኣ ደርፊ እዚአን፣ ነዘን ካሴት እዚአን ሽዑ ንኽሰርሕ፣ በየናይ ኣምጺኻዮ ገንዘብ ሽዑ? ናይ ብሓቂ ጽቡቕ እዩ። ሕጂ ኣብዚ ሓደ ክብሎ ዝደሊ ነገር ኣሎ። ኩሉ ግዜ ሰነድ ክትስንድሲ ተሓባቢርካ ኢኻ፣ ናይ ኢድ ንኢድ ተተሓሒዝካ ኢኻ ትሰርሖ። ገለ ሰባት ግን ገለገለ፣ ዝተመርጹ ዝንበሎም ወይሲ ሓገዝቲ ሰባት፣ ነብሶም ገዲፎም ንኻልእ ዝሕግዙ ሰባት ኣለዉ። ኣብዚ ዝኽሪ እንታይ ኣለኒ፣ ኣብቲ እዋን እቲ 94 ሓደ ቀዳማይ ነገር ዝተሃወኸ ግዜ እዩ ነይሩ። ቀልጢፈ እየ ኣነ ኣትየ ናብቲ ሲዲ ንኽሓትምሲ ሓደ ካሴት ንኽሰርሕ፣ ሓደ ሸሪጥ ንኽሰርሕሲ ቅልጣፈታት ነይርዎ ክብሎ ክእል እየ ኣነ ብነብሰይ። ምኽንያቱ ሓደ እቲ ናይ ክፍላተ ሰራዊት ባህሊ ይነበርኩን እውን ኣብ ቦጦሎንታት ከምኡ ሓሓሊፉ ኣብ ናይ በራጊድ እዩ። ኣብ ተዋጋኢ ሰራዊት ኣብ ናይ በራጊድ ከምኡውን ኣብቲ ናይ ምምማይ ናይ ግጥምን ዜማን እውን ብዙሕ ትነጥፍ ነርካ መስለኒ። እወ፣ ኣብ ናይ ቦጦሎኒ እንከለኹ ናይ ዜማን ናይ ግጥምን ሓላፍነት ነይራትኒ። ግጥምን ዜማን ህያብ ናይ ኣምላኽ ክኸውን ይኽእል። ኣብቲ ሜዳ እውን፣ ዓቢ ቤት ትምህርቲ እንዲ እቲ ሰውራ ኣብኡ ትሕይል ኢኻ። ኮይኑ ግን ድሕሪ ናጽነት ምስ ሃለና፣ ሃገር ምስ ሓራ ምስ ኮነት፣ እዚ ደርፊ፣ ናይ ቢዝነስ ቦታ ኮይኑ ተረኺቡ። ሕጂ ብቕዓት እንድሕር ሃልዩ ኮይኑ፣ እንድሕር ክእለት ሃልዩ ኮይኑ፣ ውሽጢ ዝተሓብአ ነገር ከምዚ ምሽ ኣሎ፣ ዘይተዃዕተ ወርቂ ዝብልዎ ነገር ኣሎ። ገለገለ ሰባት ከምኡ ብሉ ሰምዕ። ገለ ውሽጣዊ ሓይሊ ተሊካ መዓልቲ ሓልዩ ይትኮስ እዩ ይወጽእ እዩ። ስለዚ ኣብ ድሕሪ 92፣ 93 እቲ ሪፈረንዶም ምስ ተኻየደ ብድሕሪኡ፣ መሰጥ ደርፍታት ክመጹ ጀሚሮም። 10 ደርፊ ነይርና፣ ኣነ ነዘን 10 ደርፊ ክሰርሐን ስለ ዝነበረኒ፣ ዓበይቲ ደረፍቲ ከዓ መጺኦም ካብ ወጻኢ፣ ከም በዓል የማነ ባርያ ማለት እዩ፣ ጅግና ስዉእ የማነ ባርያ፣ የማነ ገብረ ሚካኤል ማለት እየ። ሕጂ ብባህሪኡ የማነ ገብረ ሚካኤል ሓደ ካብቶም ሞራል ዝህቡ፣ ዘተባብዑ፣ ኣጆኻ ዝብል ሓዛሊ፣ ስነ ጥበባውያን፣ ሓዛሊ ማሕዘል ናይቲ ሕብረተሰብ፣ ማለትሲ ነቲ ሕብረተሰብሲ፣ ሕያዋይ ዝኾነ ኣርቲስት እየ ኣነ ዝብሎ፣ መምህር ናይ ስነ ጥበብ እዩ የማነ። ሓንቲ ምስጢር ኣላ። ኣብዛ ሕጽረልካ ኣብዛ ደርፊ እዚኣ ዓቕምታት ኣይነበረንን፣ ኣነ ተጋዳላይ ዓቕሚ ነበሮን። ዓቕሚ ነበረናን ኩላትና፣ ሽዑ ኣቲናስ ብዛዕባ ገንዘብ እውን ትሓስብ ኣይትኽእልን ኢኻን። ነቲ ጥበብ ግን ከመሓላልፎ ስለ ዘለኒ ሰሪሐ። ኣድማስ ስቱድዮ በዓል ዩኤል፣ በዓል ናትናኤል ካብ ጀርመን ዝኣተዉ ኣዝዮም ምእዙዛት ስነ ጥበባውያን ተሓጋገዝቲ። ከምዚ ሕጂ ዝሪኦ ዘለኹ ስቱድዮ ንሓደ 10 ደርፊ ክትደርፍ፣ ክሰርሕ ተኾንካ 20,000 ወይ ገለ ክትወስድ ኢኻ። ስጋብ 30,000 እውን ኣይኹን ብናቕፋ እንተርኢናዮ። ኣዝዩ ክቡር እዩ ብሰዓት እዚ። ኣድማስ፣ ዩኤል፣ ናትናኤል እዚኣቶም ተሰማሚዖም፣ ወዲ ቀሺ ገንዘብ ኣይክህልዎን እዩ። ስለዚ ብቁሩብ ክኸውን ኣሎ እቲ ገንዘብ ተባሂሉ ብ3,000፣ 3,000 ሓደ 10 ደርፊ ሰሪሐ ዝብለካ ሰብ ተሰሚዕካ ኣብርሃምሲ ክገርመካ ጥራይ እዩ ዘለዎ። ግድን። ምክንያቱ እቲ መጠን ገንዘብ ኣብቲ ሽዑ ግዜስ ኣዝዩ ብዙሕ። እቲ ገንዘብ ብዙሕ እንድዩ፣ ግን፣ ዋላ እንተኾነ፣ 3,000 ኸዓ ዘየለ እዩ። ኣብቲ ሽዑ እኹል ግዜ ኸዓ። ኣይኮነን። ምኽንያቱ ንሙዚቀኛታት ዲኻ ነቲ ስቱድዮ ንሳቶም ብዙሕ ስራሕ እዩ ዘሎ፣ እቲ ገዛእ ርእሱ ምብልሻው ናይ ስቱድዮ ኣሎ ገለ ወዘተ። ሕጂ እቲ 3,000 ንዓይ ገንዘብ ኮይኑ ኣይተሰማዓንን። ካብቲ ንዓይ ሳርፕራይዝ ዝኾንኩሉ ነገር ግን ናይ የማነ፣ የማነ ሽዑ ሰርሕ ነይሩ፣ ደርፊ ሰርሕ ነይሩ። እዛ፣ ብለቶሪ ዝወደቐት፣ እዛ ሲዲ ካሴት ነይራቶ ኣድማስ ሰርሕዋ መኻይን ገለ ገለ ለቶሪ ዝበጽሖ ሓደ ሰብ ሰሪሑ ነይሩ የማነ። ባይዘወይ ናይ የማነ ደርፍታት ኣብዚ ሃገር ቀልጢፉ እዩ ዝትኮስ፣ ዋጋታት ከዓ ነይርዎ። እቲ ደርፍታቱ ከዓ ሃገራዊ ደርፍን ፍቕራዊ ደርፍን ብልክዕ እዩ ዝገልጽ፣ ፍቱው እዩ ደርፍታቱ። የማነ ኣብ እንዳ ሰሎሞን ሃይለ እንዳ ቢቕቢቕ ናብኡ ንመላለስ ኢና ነብል። ሓደ መዓልቲ እታ እምባታት ሃገረይ ሰሚዕዋ ስለ ዘሎ ተሰሪሓ ኣብ ደብረ ቢዘን ንእሸይ ከሎ ደይቡ ነይሩ የማነ ከም ዘዕለለኒ። ከይደ ነይረ። ሕጂ ንጎቦታት ንእምባታት ሲ ደርፊ ሓሲበ የፈልጥን እየን ኢሉኒ። ማለት ንእምባታት ብምድራፍካ ሲ እታ ደርፍኻ ደስ ኢላትኒ። ግዜ ከድልየካ እዩ ንኽትዓቢ፣ ቀሊል ኣይኮነን። እዚ ሕብረተሰብ ውሑዳት ኢና፣ ዝሰራሕኻዮም ስራሓት ብሓደ ግዜ እቲ ሕብረተሰብ በፂሖም ክትዓቢ ኣብ ስነ ጥበብ ንኽዓብየሉ ኢልካ ክትሓስብ ክትጥንቀቕ ኣለካ። ንእሽተይ ኢኻ ዘለኻ፣ ግን እታ እምባታት ትብል ፈትየያ ትብል ካብ የማነ ንዓይ መጀመርያ ነገር ከምዚ ምሻሎ ካልእ ነገር እዩ። በዓል የማነ ሲ ከምኡ ኢሎም ኣብቲ ናይ ኔጌቲቭን ፖዘቲቭን ዓንቢብሉ ዝነበረ እዋን ነቐፌታታት፣ ጽሑፋት ወፅእ ነቐፌታ፣ ደርፊ ወፅእ ነቐፌታ ገለ እዩ ነይሩ ሽዑ። ብዙሕ ነቐፌታታት ስለ ዘሎ ትስከፍ ኢኻ። ብፍላይ ከምዚ ከማይ ስክፍተኛ ተኮይኑ እንድሕሪ ገለ ኣብ ስነ ጥበብ ናትካ እንታይ ናይ ካብ የማነ ዝወሰድኮ ዝኾነ ይኹን ጥበብ ትሰርሖ ስራሕ ነቐፍ ኣይነቐፍ ክትዓግበሉ ኣለካ፣ ክልቲኡ ክትቅበሉ ኣለካ። እዛ ሰሪሕካ ዘለኻ እምባታት ሃገረይ ግን ብጣዕሚ ደስ ኢላትኒ። ዝኾነ ይኹን ሰብ ከይትዛረብ እዘን 4000 እዚአን ሓገዝ ንኣኻ እየን። ከም ተጋዳላይ መጠን ዓቕሚ ስለ ዘይብልካ ነዞም ስቱድዮ ክንደይ ከፊልካዮም ይብለኒ። ኮንትራት ጌርና ኣለና ብ3000 እዩ፣ ውሑድ እዩ። 10,000 ካብኡ ንላዕሊ ከማን ግብኦም። ግን እቶም ሰባት ካብ ወፃኢ ዝመፅኦም ኣዝዮም ትሕትና ዘለዎም ሓገዝቲ እዮም። ተሓጋጊዞም እኒኦ ብሎ በቃ ነዛ 10 ደርፊ ዝሓዘት ደርፊ ናተይ እምበኣር መን እዩ ከፊሉ ገንዘብ ኣስሪሕዋ? ስዉእ ጅግና ተጋዳላይ የማነ ገብረ ሚካኤል ባርያ ንሱ እዩ ሰሪሕዋ። መዓልቱ ኣኺሉ ከዓ ዝተሸፈነ ነገር ምስጢር ወፅእ ማለት እዩ። ስለዚ ከምዚ ዝኣመሰሉ ኣያታት ወይ ከዓ መማህራን ናይ ሙዚቃ እዮም በዓል የማነ ነይሮም። እተን 3000 ክኸፍለን ዝሓሰብኩ ካብ ጅባይ ከውፀን ዝሓሰብኩ ከዓ ንምግቢ ንባኒ ንኻልእ ገይረየን ማለት ንኽዳን ገለ ኮይኑ። ስለዚ ብኸምዚ እዩ እቲ ኣብርሃም። መዘከርታ ዓብዪ መዘከርታ እዩ። ፅቡቕ። እስከ ብዛዕባ እምባታት ሃገረይ ኣመፃፅኣኻ ናይቲ ኣብ ደረጃ ሓይሊ በጠሎን ተጠርኒፍካ ክሳብ ብርጌድ እውን ትገብሮ ነበርካ ንጥፈታት ክትዕለና ፀኒሕካ። ኣብ ሜዳኻ እንታይ ኢኻ፣ እንታይ ዓይነት ኣበርክቶ ነርካ? ኣብ ምንታይ ኢኻ ትሰርሕ ነርካ? ኣበይ ኢኻ ትነጥፍ ነርካ? ሜዳ እንታይ ድዩ ሓደ ዓብዪ እንታይ ክብለካ እየ ማለት ሲ ስፍራ ናይ ትሽዓተ ብሄራት ኤርትራ እዩ እቲ ሜዳ። ሕጂ እንደገና ስፍራ ናይ ትሽዓተ ብሄራት ኤርትራ እዩ እንተኢልናዮ ሜዳ ሲ ኣብኡ ማለት ሲ ዝተፈላለዩ ዓይነት ደርብታት ኣብቲ ሕብረተሰብ ንበሎ ሸቃላይ፣ ገባራይ፣ ሓረስታይ፣ ብርጅዋ፣ ንኡስ ብርጅዋ ወዘተ ተባሂሉ ካብ ዝተፈላለየ ቀጸላታት ዝመጽእ ዝኣከበ እዩ። ሕሉፍ ሓሊፉ ካብ ራሻ ዝተፈላለየ ደረጃ ናይ ትምህርቲ ተማሂሮም ገሊኦም ማስተሪን ዘበሉ ናይ ሕጊ ምሁራት፣ ፕሮፌሰራት፣ ዶክተራት፣ ካብ ገጠራት ኤርትራ ከዓ ጓሶት ካብ ጉስነቶም ሓረስቶት ኩሉ ነገር ዘጠቓለለ ስለ ዝኾነ ኣብ ዝተፈላለየ ቦታታት ትምደበሉ የለን። ኣብ ኩሉ እቲ ውድብ ዝእተወካ ኢኻ ትሰርሕ፣ ንኩሉ ከዓ ትኽእሎ ኢኻ ማለት እዩ። ኣነ ብናተይ ክሪኦ እንከለኹ መጀመርያ እቲ መጀመርያ ዝኣተኽዎ ክፍሊ እንድሕር ኮይኑ ቃብረት በሃል ኤምዳድ ውድብ ይበሃል። ናብኡ ኣትየ እቲ ኤምዳድ ውድብ ዝበሃል ኣፅዋር ተዘይብልካ ኩናት ክትዋጋእ ኣይትኽእልን ኢኻ። እቲ ኮር ወይ ከዓ እቲ ስፓይናል ኮርድ ናይቲ ውድብ እዩ ማለት እዩ። ብድሕሪኡ ኣብኡ ነዊሕ ፀኒሐ ዲቴል ክኣቱ ይክእልን፣ ግን ድሕሪኡ ናብ ተዋጋእ ሰራዊት ናብ እንዳሳን ሓደን ኣትየ። ሕጂ ኣብ ተዋጋእ ሰራዊት ምስ ኣተኻ ብዙሕ ንጥፈት ናይ ኩሉ ነገር እዩ። ብፍላይ እቲ ስነ ጥበብ ኣብኡ የዕብየ ኣነ። ተኸራር ግን ቅድሚ እዩ ፃወታ ነይረ ንእሽተይ ከለኹ። ኣብ ገዛና እውን ተመፂኻ ስጋብ ሓትነይ ክራር ትፃወት ነይራ። እምቧ። እወ፣ ከምኡታት ነይሩ። ካበይ ከባቢ ኢኻ ተሰሊፍካ? እዚ እኳ እንታይ ድዩ የብሂለ መሲልካ? ኣብ ሓደ ኣሎ፣ ኣብ ርእስና ዝሰፈረስ ኣብ ሜዳ ነይሩ። ኣበይ ኢኻ፣ ካበይ መጺኻ፣ ካበይ ዓዲ ኢኻ፣ ካበይ ከባቢ ኢኻ ገለ ክበሃል ከሎ ገድሊ ካብ ሳሕል ክንብል ንመርጽ ነርና። ምኽንያቱ ሳሕል ሓደ ሃናጺ ናይ ናጽነት ስለ ዝኾነ፣ ናጽነት ዘምጸ ቦታ ናይ ኩሎም ዜጋታት ናይቲ ትሽዓተ ብሄራት ኤርትራ ኣብ ሓደ ሓቂኖም ሓደ ራሕባ፣ ሓንቲ ቁራዕ ናጽነት ቁራዕ ሲ፣ እወ። ንኹሉ ሰብ ሓደ ዓይነት ሰብ ገይሩ ዘውፅእ እዩ። እወ። ብሓደ መሳልል ነናቱ ኣተሓሳስባ፣ ነናቱ ኣረዳድኣ ዝነበሮ፣ ነናቱ ሃይማኖት፣ ነናቱ ኩሉ ዝነበሮ ሰብ ሲ ብሓደ ህዝባዊ ግንባር ዝብል ርእሲ ሒዙ ከም ዝወፅእ ዝገበረ ህዝባዊ ግንባር ኮይኑ ኤርትራ ትብል ጭርሖ ሒዝካ ንኤርትራ ጥራሕ ሓራ ንምውፃእ ካብቲ፣ ሕጂ እንታይ እዩ፣ እብለካ ሲ እቲ ኣተሓሳስባና ከምዚ እዩ ነይሩ። ብሓፈሻ እቲ ኣወፃፅኣይ፣ ዋስ ምስ ናይ ስነ ጥበብ ገለስ ምትሓዝ ነይርዎ ድዩ ማለት እዩ? ምኽንያቱ ኣብ ገለ እዋን ሲ ገለ ከባቢታት ሲ ምስ ተሓምበለ፣ ምስ ናይ ክራር፣ ምስ ናይ ገለ ህይወት ገለ ምትሓዝ ዘለዎ ከባቢታት ኣሎ ማለት እዩ። ኣሎ፣ ጽቡቕ ኣሎ። ሕቶኻ ቅኑዕ እዩ። ሕቶኻ ቅበል እየ ብርሃ። ማለት ሲ፣ ቀሊል ሕቶ እዩ ንዓና ንተጋደልቲ ማለት እዩ። ካበይ ነርካ፣ ኣበየናይ ከባቢ፣ ብየናይ ምዕባለታ ወዘተ። ዋላ ንገዛእ ርእሱ ኦርኒክ ዝበሃል ኣብ ህዝባዊ ግንባር ዓመት ዓመት ዝካየድ ኣብ ተጋዳላይ እኮ ካበይ ምዃንካ ንኽትፈልጥ ጽባሕ ንጎይ። ስለዚ ኣነ እቲ ዝተበገስኩሉ ወይ ከዓ እቲ ናይ ትውልዲ ዓዲ፣ ዓዲ ፈለሲ ሰፋእ ዝበሃል እዩ። ከምኡ ከዓ እዚ ሊባን፣ ካብ በሃል በዚ ማለት እዩ። ሕጂ መብዛሕትኦም እቶም እንዳቦይ ቤተ ክህነት እዮም። ኣቕሽሽቲ ናይ እግዚኣብሔር፣ ወዘተ እዩ። ሕጂ ኣብቲ ገዛና ብዙሕ ክራር ኣይትንከፍን እያ። ኣቦይ ኣይትፍቀድን እያ። ኣይትፍቀድን እያ። ኣቦይ ንገዛእ ርእሱ ቀሺ ስለ ዝኾነ ቀሺ እዮም? ሙሉእ ቀሺ? ቀሺ ጥራይ ዘይኮነ ደብተራ እዩ እውን። ምሁር እዩ ነይሩ። እሺ፣ ኩሉስ ኣብ ባህሊ ጎንደር እውን ከይተረፈ ዝተምሃረ እዩ። እወ፣ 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 እወ። ሕጂ ምስ ከምዚ እቲ ጥበብ ናብ እንዳደይ ቁሩብ ዝንብል ዝበለ ኣብ እንዳደይ መብዛሕትኦም ደረፍቲ ዋላ ኣብቲ ሃገራዊ ቃልሲ ዝነበሩ ደረፍቲ እውን ነይሮም። ኣብቲ ሃገራዊ ቃልሲ ዝነበሩ ደረፍቲ እውን ነይሮም ማለት እዩ። ዝምባለታስ በዝን ወዲ ከምዝን እዩ ዝመጽእ። ብዓብኡ ግን ኣብ ሰውራ ምስ ከድካ፣ ሰውራስ ንገዛእ ርእሱ ዓብዪ ቤት ትምህርቲ እዩ። ኣብኡ ኢኻ ትምዕብል፣ ኣብኡ ኢኻ ትዓቢ፣ ኩሎም ነገራት፣ ተማዕብሎም ማለት እዩ። ካብ ኲናት ጀሚርካ፣ እቲ ዘሎ ኩሉ ምሳኻ ኣለዉ፣ ኩላቶም ክኢላታት ኣለዉ፣ ምሁራት ኣለዉ፣ መምሃራን ኣለዉ፣ ጓሳ ኣሎ፣ ሓረስታይ ኣሎ፣ ሸቃላይ ኣሎ፣ ኩሉ ነገር እዩ ዘሎ። ብኸምዚ መሰረት፣ ትምዕብል። ኣብ እቲ ግቤን ይመጽእ ማለት እዩ። እሞ ኣቦኻ ኣቦይ ቀሺ እዮም፣ ደብተራ እዮም። ልክዕ እዩ ማለት እዩ። ናይ ምንባብ ናይ መጽሓፍ ገለ ክእለት ዘለዎም ሰብኣይ እዮም። ብዙሕ ፍልጠት እውን ዘለዎም እዩ። ወላ እውን ብዛዕባ ናይ ቤተ ክህነት ተራ መጺኦም ከዓ መምህር እዮም ኣብ ቤተ ክህነት ማለት እዩ። ብዙሓት ኣቕሽቲ ዘፍረዩ እዮም። ሕጂ ዳርጋ ዝበዝሕ፣ ወዲ ቀሺ ቀሺ እዩ ዝኸውን። ዳርጋ ዝበዝሕ ወዲ ሓኪም፣ ሓኪም ወይ ፋርማሲስት ክኸውን ኢኻ ትርእዮ ማለት እዩ። እወ። ሕጂ ወዲ ቀሺ ከዓስ ቀሺ ወይ ሃለቃ ደኣ ምኾንካ እምበር ከመይ ጌርካ ናብ ደራፋይ ኬድካስ ብጣዕሚ እዩ ዝገርመኒ ዘሎ። እንታይ ድዩ መሲልካ ኣብርሂለ፣ እታ ኣርእስቲ ከይትገፍሓና እምበር ገፊሕ ኣርእስቲ እቲ ናይ ገዛና ናህና ናተይ እውን ማለት እዩ። መጀመርያ እቲ ክርስትያንዶም ዝበሃል እቲ ናይ ሃይማኖት ትምህርቲ ኣነ ተማሂረ እየ። ስጋብ ዲያቆን እውን በፂሐ እየ ማለት ንእሽተይ ከለኹ። ወዲ 9 ወዲ 8 ዓመት ከለኹ ሲ እወ። ካልእ ታሪኽ እውን ስፍሕ ዝበለ ኣሎ። ዓቢ ታሪኽ ብግዜ ተዋሂብዎ ክንዕለሉ ዘለና ሓደ ዓቢ ጉዳይ እውን ዘጋጠመ ነይሩ። ንእሽተይ ከለኹ ኣብዚ ዓዲ ግብረ ዲቁና ክወስድ ከለኹ፣ ጳጳስ ክትርፉን ሓሲቦም ወዘተ። እንድሕሪ ዘይናትካ እንተዘይኮይኑ ይናትካን እዩ። ጎኒ ጎኒ ናይዚ ዓለማዊ ትምህርቲ ምምሃር ነይረ ማለት እዩ። ኣብ ገዛና ከምዚ ዝብለካ እዩ፣ እታ መጽሓፍ ቅዱስ እያ ዘላ ኮፍ ኢላ፣ እንዳደይ ግን ብዙሓት ደረፍቲ ነይሮም። ሕጂ ብዙሕ ግዜ ኣብ እንዳደይ ከዓ ይኸይድ እየ። ዋላ ኣብዚ ሃገራዊ ቃልሲ ተጋደልቲ ዝነበሩ ደረፍቲ ቤተሰብ እውን ኣለዉ። ሕጂ ምስ ከምኡ እታ ክራር ክመልካ ክኢለ ከዓ ካልኣይ እንታይ እዩ? እቲ ህዝባዊ ግንባር ዝበሃል ውድብ፣ ኣብ ነፍሲ ወከፍ ስድራ ቤት ሰሪጹ ነይሩ እዩ ናባና። ሕጂ እቲ ቃልሲ ሰፊሑ ስለ ዝነበረ፣ እሬ እሬና ዝብል ሰውራ ተጀሚሩ ብውሕዳት ሰባት፣ ካልኦት ደርፍታት፣ ሃገራውያን ደርፍታት የናውጸካ እዩ ኣብቲ እዋንቲ። ከምኡ እንተልዩ ናብ ሓደ ዝምባለታት ትኸይድ ኢኻ። ገዛ ርሱ እቲ ዝነበረ እዋን፣ እቲ ዝነበረ ሲትዌሽን ሲ፣ ብፍላይ ካብ 1974 ንድሕሪት ዘሎ፣ መግዛእታዊ ሓይሊ ኣብ ምድሪ ኤርትራ ዝፍጸም ዝነበረ ገበናት ብዙሕ እዩ። ሕጂ እቲ ሓንጎል ተቐይሩ እዩ። እቲ ሜሞሪ፣ ጉዒዙ እዩ እየ ዝብሎ ኣነ። ካብ ገዛ ናይ እንዳቦይ፣ ካብ እቲ መጽሓፍ፣ ካብቲ ቦይ ዝህበና ንሰምዖ ኢና። ግን ርእሰይ ንኻልእ ዝተገዘ እዩ። መዓልታዊ ህይወተይ ካልእ፣ ምስ ኣዕሩኽትኻ፣ ምስ መኻይድኻ፣ ምስ ገለ ገለ ገታ ክራር ክኢለ እያ ነይሮም ከም ዝብለካ። መተጽዮን ትበሃል ነይራ ሓትነይ ንኣይ፣ ብጣዕሚ ሓያል ተጻዋቲት ናይ ክራር። ኣሕዋታ ሰለስቲኦም ክራር ዝጻወቱ። ካልኦት ደቂ ኣኮታተይ ነይሮም ከምኡ ዝጻወቱ። ተጋደልቲ ኸኣ ነይሮም፣ ገሊኦም ናይ ተጋድሎ ሓርነት ኤርትራ ዝነበሩ ቅድሚ እዮም መንእሰያት። መብዛሕትኦም ከኣ ሰለስተ ሲሶ ናይ ህዝባዊ ግንባር ተጋደልቲ እዮም። ሕጂ እቲ ገዛ ገድልስ ስለ ዘሎ ቃልሲ ተልዩ ይመጽእ ይኣቱ፣ ከምዚ ናይ ኣዋፍራ ንህቢ እዩ። ናብ ሓንጎለይ ክስርጽ ኢሉ ማለት እዩ፣ ካብዚ ቀረባ እዩ። ሕጂ ብኸምዚ እቲ ዘንባለታት መጺኡ ዝብሎ። ስለዚ፣ ድሓር፣ ኣብ 95 ሓንቲ ካሴት እውን ኣፍሪኻ። ዛጊት ክሳብ ሕጂ ሰለስተ ካሴት ኣውጺእካ ኣለኻ መስለኒ፣ ተይዘጋግየ ማለት እዩ። ጽቡቕ ኣለኻ። ከምኡ እውን ዝተፈላለዩ ብንጽል ዝደረፍካዮም ኣብ ናይ ግዜ ስውኣት፣ ኣብ ናይ ግዜ ናጽነት፣ ኣብ ዝተፈላለዩ ዓበይቲ በዓላትና እውን ብዙሓት ጣዕሚ ዜማታት እውን ናብ ህዝቢ ዝርጋሕካ ገዲም ስነ ጥበበኛ ኢኻ። ስለዚ፣ እስከ ኣሰራርሓ ናይዛ መጀመርያ ካሴት ከምዛ ክትዕልና ጸኒሕካ እያ። ካልኣይትን ሳልሰይትን ካብ ሕጽር ኣቢልካ ከመይ ዝመስላ? እንታይ ድዩ ከምዚ እንድዩ ኣብርሃም፣ ደርፍታት፣ ጽቡቕ ኣለኻ ሰሪሐ። ሕጂ ሓደ ሓደ ግዜ እቲ ኣሎ ንእግረ መገደይ ክብሎ ዝደሊ፣ ቀሽን ስነ ጥበባውን ኣብ ዓዲ፣ ኣብ ርሑቕ ዓዲ ኮንካ ብወንጭፍ ኣብ ውሽጢ ሃገር ዘሎ ሃብቲ ናይ ስነ ጥበብ፣ ክትምዝምዞ ኣይትኽእልን ኢኻን። ዋላ እተሰርሓኻዮ ተመዝሚዙ ኸኣ እቲ ሕብረተሰብ እዚ ክሰምዖ ክእል እዩ። ካብቲ ሓደ ንኣይ ኣነ ዝጥምቶ ማለት እዩ። ስለምንታይ እየ ቀሽን ስነ ጥበባውን ኣብ ዓዲ ዝብል ዘለኹ? ምኽንያቱ፣ ኩሎም እቶም ዝስርሑ ስርሓት ጸሎት ንህዝቢ ኣብ ውሽጢ ዓዲ እዩ እቲ ዝበለጸ። ዓዲ ኣሎ፣ መቓብር ኣቦታት ኣሎ፣ መቓብር ኣቦሓጎታት ኣሎ፣ እቲ ህዝቢ ብቐንዱ ኣሎ። ክልቲኡ እቲ ምስልምና፣ እቲ ክርስትና ማለት እዩ፣ እቶም ኣብኡ ዘገልግሉ። ስነ ጥበባዊ እውን ከምኡ እዩ። እቲ ስርሓት ብተናጸል ብሓደ ሓደ ብዙሕ ሰሪሐ ኣለኹ። እቲ ዝሰራሕክዎ ግን ምናልባት ሰብ ዝሰምዖ ዶ ይሰምዖ ናብ ደገ ስማይ እዩ። እተን ሰለስተ ኣብ ግዜ ፋናቲት እየ ሰሪሐየን፣ እተን ሲዲታት ሓደ። ኣብቲ ደገ ከደልካ እዩ። ከመይ ማለት ግዜ ፋናቲተ? ማለት ግዜ ሂብካ ኣብ 3 ዓመት፣ ኣብ 4 ዓመት ገለ ዘሎ መድረኽ፣ እወ። ንሱ ብመደብ ስለ ስራሕኩሉ ደሓን እዩ። ሕጂ ንቁጠባ ኢልካ ክትሰርሖ ዘይብልካ ሓደ ስነ ጥበብ ግን ንዕብየት እቲ ባህላዊ ደረጃኻ ክትሪኦ ኣለካ። እቶም ብንጽል ዝሰራሕክዎም፣ ንበል ወሪስና፣ ጌም ኦቨር ኣብዚ ቀረባ ግዜ ካልኦት፣ ከባቢ 10 ዝኾኑ፣ ልዕሊ 10 ዝኾኑ ደርፍታት ኣለዉ። 15 ይኾኑ ዝሰራሕክዎም ማለት እዩ። ዋላ ንእግረ መገዲ እውን ቻነል ኣለኒ እንድዩ። ኣብቲ ቻነል ናተይ እውን ከባቢ 50 60 ዝኸውን ደርፍታት ኣለዎ። እሱ መምስ መድረኹ፣ ምስቲ መድረኺ ንበል ሰላም ምስ ኮነ ሰላም ትብል ደርፊ ሰሪሐ። ምስታ እዋን ማለት እያ። 2018። እዋ። እዋ። ሽዑ ኣብ ውሽጢ ኣርባዕተ ሓሙሽተ መዓልቲ ምጽእ ኢለ ዝሰሪሐያ እታ ናይ ሰላም ትብል። ግዚኡ ስለ ዝነበረ ኣብደይት እዩ እቲ ምስ ሰላም ኸይድ ደርፊ ተሰሚዑ ጽቡቕ። ወሪስና እውን ከምኡ ብተመሳሳሊ። እዋ፣ ሕጂ ካልእ እውን፣ እዚኣ እንደ? እዋ፣ እዚኣ እያ። እዚኣ እታ ሰላም ትብል እያ። እዋ። ብድሕሪኡ፣ እታ ናይ መኸተ ደርፍታት በዓል ወሪስና እውን ጽቡቕ ስራሕ ሰሪሑ ብወጻኢ። ወሪስና፣ እዋ። ወሪስና ሲ፣ ሓንቲ ካብተን፣ ኣብ ብዙሕ ሜድያታት፣ ናይ መንእሰያት ኣብ መላእቲ ኣብቲ ደገ ስም ረኺባ፣ ካልኣይ ነገር ከዓ ምስቲ መኸተ ዝኸይድ ደርፍታት ማለት እዩ። ምስ መኸተታት፣ ምስቲ ሕብረተሰብሲ ማዕረ ማዕረ ሓደ ኣርቲስት፣ ሓደ ስነ ጥበባዊ ዝበሃል፣ እቲ ህርመት ናይ ወይ ከዓ እቲ ጉያ፣ እቲ ናይቲ ህዝቡ ስምዒት ከንብብ ኣሎ፣ ምስ ህዝቡ ከዓ ክጓዓዝ ክኽእል ኣሎ። ሕጂ ከምኡ ተኾይኑ ትዕወት ኢኻ። ብድሕሪኡ፣ ጌም ኦቨር ከዓ መጺኡ ማለት እዩ። እቲ ጌም ኦቨር ዝብል ደርፊ ከዓ ኣብ ሰዓቱ ሰሪሐያ ንሳ። ካልኦት ዝተፈላለዩ። ሕጂ እንታይ ኢብርሃም፣ ደርፍታት ክሰርሕ ከለኻስ ኩሉ ግዜ ምስ ግዜ ሓሊኻ ስለ ዝኸይድ፣ ኣብ ግዜኦም ምናልባት ግን እደራረቡ ይኽእሉ እዮም። ንሕና ውሑዳት ኢና፣ 6 ሚልዮን ገለ ንኸውን። ቁጽርና ውሑድ እዩ። ኩላትና ሰማዕቲ ኢና። እቲ ሎሚ ናይ ብሓቂ ሕጉስ እየ ኣነ። ብዙሓት ስነ ጥበባውያን ፈርዮም ኣለዉ። ኣብቲ ውሑድ ዝነበረሉ ስነ ጥበባዊ ኣብ 1970ታት ዝነበሩ፣ ብድሕሪኡ ብ80ታት፣ 90ታት፣ ስጋብ 90ታት ዘሎ መዓልቲ ናጽነት ዋሕዲ ናይ ስነ ጥበባውያን ስለ ዝነበረ፣ እቲ ተሰማዕነት ነይርዎ ደርፍታት ክኸውን ይኽእል እዩ። ምኽንያቱ ሓንቲ ደርፊ ተወፂኣ ቀልጢፉ እዩ እቲ ሰብ ዘብል። ሎሚ ግን ፍረ ናይ ደርፊ እውን ይበዝሕ ኣሎ። ጎኒ ጎኒ እውን ዘመን ነምፅኦ ስርቂ እውን ኣሎ። ዜማታትካ ስረቕ ወዘተ፣ ቆራርፅ፣ ብኻልእ ሰብ ክሰምዖ ይኽእል፣ ብኻልእ ከስተማቕሮ ይኽእል። ብዝተረፈ ግን ኣብተን እዋናት ከምዚ ይዓዪ ኣለኹ ይብል። ጽቡቕ። እስኪ ድሓር ንምጻእ ኣብዚ መወዳእታ፣ ናይ ምጽሓፍ ዝንባለ በይኑ እዩ መጺኡ። ሕራይ፣ ወዲ ቀሺ፣ ኣመጻጽኣኻ ፍሉይነት ነይርዎ። ምኽንያቱ፣ ካብ ግዜ ገድሊ ከም ሓኪም ብምዃን ኣብ ዝተፈላለዩ ንጥፈታት ናይቲ ሰውራ እውን ብዙሕ ኣበርክቶ እናገበርካ መጺኻ፣ ድሓር እውን ከም መምህር፣ ድሓር እውን ኣብ ናይ ምምማይ ናይ ግጥምን ዜማን፣ ድሓር እውን ድሕሪ ናጽነት ከኣ ካሴታት ኣብ ምስራሕ ብዙሕ ግዜያት የሕሊፍካ ኢኻ፣ ብዙሕ ተዘካሪ ዝኾነ ግዜ የሕሊፍካ ኢኻ ማለት እዩ። እዚ ናይ ምጽሓፍ ዝንባለ ከበይን እዩ መጺኡ ደሞ? ከመይ ድዩ ኣብርሃም፣ መጽሓፍ ዓቢ ኩርናዕ እዩ። ማለት ብቐሊል ክንሪኦ ኣይደልን እየ ናብ መጽሓፍ ክመጽእ ከለኹ። ምኽንያቱ ሓደ ዓቢ ታሪኽ እዩ ማለት እዩ። ሰነድ እዩ። ኣብ ሰነድ ከኣ ከምዚ ምሽ ኣሎ፣ እንታይ እዮም ዝብሉ ኣቦታትሲ፣ ወይ ጭራ ነብሪ ኣይትሓዝ ወይ ከኣ ትሒዝካ ኣይትስደድ ዝብሉ ሓደ ኣሎ። ካልእ ከኣ ታሪኹ ዘይፈልጥ ወዲ ነብሪ ወዲ ድሙ እንተኢሉ ናይ ኣቦኡ ወይ ከኣ ናይ ኣዲኡ ጸገም እዩ ዝበሃል እውን ኣሎ። ሕጂ ብዙሕ ነገር ኣሎ፣ ዓንኬላት ናይ ጥበብ። ሰብ ምዃንካስ ናይ ሰብ ሰብኣውነትሲ እንታይ ማለት እዩ? ብታሪኽ ተሰኒድካ ስለ ትተርፍ እዩ። ምኽንያቱ መቓብር ወሳዲ ህይወት እዩ ንብሎ። ልክዕ። ቅድመ መቓብር ዘሎ፣ ኣንቲ ላ ዝዝክራ ኣብ ዩኒቨርሲቲ መጀመርያ ምስ ኣተናስ፣ እቲ ፕሮፌሰር እንታይ ኢልናስ፣ ብምፍጣረይ ይሕጎስ እየ፣ መዋቲ ብምዃነይ ግን ሓዚነ ኢሉ። ልዕሊኣ ትሕዝነኒ ነገር እንተልያ ግን፣ ምስ ሞትኩሲ፣ ነባሪ ዝኾነ ዛንታ ብዘይምህላወይ ማለት እዩ። ሕጂ A B C D ገለ እየን ማለት እዩ። ሕጂ ነዚኣን እየ ገዛ ስርሕወን ገለ ገለ ኢልና ዝክረን። ሕጂ እንታይ ማለት እዩ? ከለኻ ትሕጎስ ኢኻ፣ ትሰርሕ ብዙሕ ነገር። ንህላወኻ ሞት ዝፈቱ ሰብ የለን። ምኽንያቱ ሞትሲ እንታይ ዝበሃል እዩ። ብድሕሪ ዘሎ ግን ነባሪ ሰነድካ ኣሎ ማለት እዩ። ሰነድ ናይ ብዙሓት ምስናድ ሓደ ዛንታ ናይ ሰባት ምዕቃብ ማለት እዩ። ሕጂ ኣነ ኣብ ሜዳ ከለኹ ምንባብ እፈቱ ነይረ። ዋላ ናጽነት መጺኡ እውን ኣነ ሕጂ ነብሰይ ክሪኣ ከለኹስ ቀጺዐ እየ ዝብል ኣነ። ድሕሪ ናጽነትሲ ኮለል ዝበልኩ ሰብ ኣይኮንኩን። ምጽእ ኢልና ኣቲና፣ 91 ምስ ኣተና ማለት እዩ፣ ድሕሪ ናጽነት ኤርትራ፣ 92 ወርሒ ክንደይ እዩ ኣቢሉ ትምህርቲ ተጀሚሩ፣ በዚ ደቀምሓረ ዝኣተወ ኣሃዱ እዩ። ኩራ ኣርባዕተ 91 ዝበሃል ኣሃዱ እዩ ንሃና። ኣስመራ ምስ ኣተና፣ ኣስመራ ነዊሕ ጸኒሕና፣ ካብኡ ናብዚ ከባቢ መንደፈራ፣ ዓዲ ዃላ ገለ ምስ ኣበልና፣ ዳይረክት እየ ብትምህርቲ ጀሚረ፣ እታ ናይንስ ግሬድ ማለት እዩ፣ ታሽዓይ ክፍላት እየ። ብድሕሪኡ እቲ ግዜ ብትምህርቲ ወዲኤዮ። ሕጂ እንታይ ኮይኑ ማለት እዩ፣ እዞም ጎደና ናይ ኣስመራስ ኣይፈለጥክዎምን። ዳርጋ ኣይፈልጡንን እዮም ንዓይ እውን ክብል እኽእል ነይረ ማለት እዩ። ደሓር እዛ ሲዲ ወይ ከዓ እዛ ካሴት እያ ተፍልጠኒ ዘላ። ሕጂ ኣብ ዝኾነ ይኹን ኮፍ ዝበልኩሉ ጽሑፍ እዩ ካብ ቀደመይ። ብኸመይ ትጽሕፍ ግን ሕጂ ደሓራይ ጸኒሐ ኮርስ ወሲደሉ ኣብዚ ወጻኢ ምስ ከድኩ ዘዕበኽዎ ነገር ኣሎ። ማለት ብፊልድ ክትሪኦ ማለት እዩ፣ ክትሰርሓሉ ክትዓየሉ። እንታይ ተራእየኒ፣ ምድራፍ ጽቡቕ እዩ። ሓደ ዶኩመንት እዩ። ሕጂ ኣፕደይት ዝኸዱ ዜናታት ኣሎ። ሎማዓልቲ ትዛረበሎም፣ ናይ ሎማዓልቲ ዜናታት ሓሊፎም፣ ናይ ጽባሕ ካልእ ዜና እዩ ዝመጽእ። ሕጂ ነዚኦም ኣብ ዶኩመንት ክሰርሖም ክትክእል ኣለካ። ሕጂ እቲ ዶኩመንት ኣብርሃም ሎሚ ትብሎ ዘለኻ ሲ ብዶኩመንት ተተታሒዙ ጽባሕ ኣንባብ ኣለዎ። እንድሕር ብዜና ሓሊፉ፣ ብዜና ግን ሓደ ንፉዕ ሰብ እንተልዩ ክጽሕፍ ይኽእል ይኸውን፣ ኖት ትገብር። ተዘይኮነ ግን ኣየርክበሉን እዩ። ምኽንያቱ መዓልቲ መዓልቲ ሓድስ እናፈጠርካ ኢኻ ትኸይድ። ሕጂ ናይ እዚ ኩሉ ግዜ ይሓስበሉ ነይረ፣ ፍልስፍና ኣይኮነን፣ ግን ታሪክ ክጽሕፍ ኣለኒ። ደሓን እየ። ናይ ኣምላኽ ነገር ከይከውን ከኣ ደሓን፣ ምጽሓፍካ ደሓን እየ። እቲ ይመጸልካ እዩ እቲ ይመጸለይ። ሕጂ ኣነ ኣብዚ እንታይ እዩ ገሪሙ ዘሎ? ናብታ ቀንዲ ነጥበይ እንዲ ክኣቱ፣ ጦፍ ትብል መጽሓፍ እያ። ብዛዕባ ጦፍ፣ ወላ ኣብ ደርፍታት እውን ብዙሕ ሰሚዐ ይፈልጥኒ ብዛዕባ ጦፍ ዝብል ደርፊ ብዙሕ እንድዒ ክሳብ ሕጂ ኣየቕረብኩሉን ዘለኹ ማለት እዩ። ጌጋ ክትኮን ትኽእል እያ፣ ግን ክሳብ ሕጂ እታ ጦፍ ትብል ቃልሲ ወላ ኣብ መንእሰያትና እውን ተሪእኻዮ ብዛዕባ ጦፍ ዘይፈልጥ ብዙሕ እዩ። ጦፍ እንታይ እዩ ይብለካ? ጦፍ እንታይ እዩ? ሕጂ እንታይ እየ ንምባል እየ፣ ፍሉይ ኩርናዕ እዩ። መፅሓፍ ኮ ብዙሕ ይፈሪ እዩ፣ ብዙሕ ይፀሓፍ እዩ ኮ፣ ብዙሕ ንባብ እውን ኮ ይረክብ እዩ። ግን መፅሓፍ መጀመርያ ካብ ገበሩ ጀሚሩ፣ ካብ ኣርእስቱ ጀሚሩ ክምስጠካ ኣለዎ፣ እንተ ደኣ ቀዳማይ ምዕራፍ ወይ ቀዳማይ ክትግንፅላ እንተ ደኣ ኮንካ ማለት እዩ። ስለዚ ጦፍ ብሓይሊ ከም ትግንፅላ እያ ትገብረካ። ከምኡ ዓይነት ኣርእስቲ ዝሓዘለት እያ። ስለዚ እዚ ኣብኡ እንታይ ዓይነት ኣፀሓሕፋ ኣሎ፣ ኣብኡ ዘሎ ሓረጋት ከመይ እዩ፣ ተጠቒምካሉ ዘለኻ ቃላት ከ ናይ ብሓቂ ምዕሩይ ትግርኛ ድዩ ገለ ንግደፎ ሕጂ። ግን ናይ ብሓቂ ንሳሲ እታ ኣርእስቲ እቲኣ በይና እያ መፂኣትካ ጦፍ። ሕጂ ጦፍ እንታይ ማለት እዩ መጀመርያ? ጽብቕቲ ሕቶ እያ። ሰማዒና እውን ኩሉ ምሳና መታን እቲ ዝፈልጦ እኮ ዳርጋ ዝበዝሕ እቲ ኣብ ሜዳ ዝነበረ ኣብ ውትድርና ንውሕ ዝበለ ዓመት ዝገበሩ እውን ይፈልጦኒ፣ ግን መንእሰያትና እውን ብዙሓት ምናልባት በዚ ኣጋጣሚ እታ ሽም ጥራይ ዝፈልጥዋ ግን እንታይ ትርጉሙ ዘይፈልጥዎ እውን ኣሎ እሞ እንታይ ማለት እዩ ጦፍ? ጽቡቕ ሕቶ እዩ ኣብርሃም። ምኽንያቱ ጦፍ ቃል ብቓሉ ዓረባዊ እዩ። ዓረባዊ ቋንቋ እዩ። ግን በቲ ትግርኛ እንተመጺናዮ ጦፈኛ ማለት መልእኽተኛ ማለት መልእኽቲ ማለት እዩ። ሕጂ ኣብ እዚ ሓረግ እዚ፣ እዚ ጦፍ ዝብል ኣብ ሰውራ ኤርትራ ብዙሕ ትርጉም ኣለዎ። ኣብ ናጽነት ከኣ ሓያል ተዋሳኢ እዩ። እዚ ናጽነት እዚ ሕጂ ነስተማቕሮ ዘለና ሲ ብክንደይ መሰናኽላትን፣ ሬድዮ ርክባት ኣብ ዘይነበረሉ እዋን፣ ንሰባት ደብዳበ ካብ ምብራቕ ናብ ምዕራብ፣ ካብ ሰሜን ናብ ደቡብ፣ እሞ ኸዓ ናይ ተጻብኦ ናይ ሰብን ባህርን ዘሎ ጸገማት ፈናጢስካ ዝዕየየሉ ዝነበረ እዋን እዩ። ሕጂ እታ ኣርእስቲ ኣነ ይፈትዋ ነይረ ብውልቀይ ማለት እዩ። ደሓር ዘይተረኽበት እያ። ብዙሓት መጻሕፍቲ ተጻሒፎም ይርኢ የንብብ ነይረ ኣነ። ጦፍ ዝብል መጽሓፍ ኣይረኣኹን። ጥራሕ እንታይ እዩ ዝብል እቲ ኩሉ እቲ ህዝብና፣ እቲ ተጋዳላይን ሓፋሽ ዱዳት ዝነበሩ፣ ፈዳይን ዝነበሩ ካልኦት ካልኦት ክዛረቡ እንከለዉ ጦፍ ከምዚ ኢለ ከይደስ ከምዚ ኣጋጢሙኒ ወዘተ ወዘተ መስል። ኣነ ንገዛእ ርእሰይ ካብቶም ጦፈኛ ዝነበርኩ እየ ዝለኣኽ። ጦፍሲ ኖርማል ምሳና ዝጓዓዝ ዝነበረ እዩ ሜዳ። ሕጂ ኣብ ውሽጢ ጦፍ ዘሎ ምስጢር ከቢድ እዩ። ነቲ ምስጢርቲ ኩዒትካ ናብ መጽሓፍ ጦፍ ከተቕርቦ፣ እዞም ኩሎም ምእንቲ ኤርትራ ዝሓለፉ ሰማእታት፣ ልዕሊ 100,000 ዝኣክል ሰማእቲ ኣለና ኣብዚ ሃገር እዚ። ብዓቢኡ ኸኣ እዞም ናይ ዕድመ ጸጋ ሕጂ ዕድመታት ኣርኪብዎም ንሪኦም ዘለና፣ ኣብ ዝተፈላለየ ሃገራዊ ስራሕ ዝሰርሑ ዘለዉ ተጋደልቲ፣ ኣብ ስልጣን ዘለዉን ካልኦት ተራ ተጋደልትን ስንኩላንን፣ ብሓፈሽኡ ሓፋሽ ውድባትና፣ ህዝብና፣ ህዝቢ ኤርትራ ኣብ ውሽጡ ነዚ ጦፍ ኣብ ውሽጡ ኣሎ ማለት እዩ። ፍሒርና ከነውፅኦ ኣለና። እዚ ሓሳብ ናተይ እዩ። እዛ ጦፍ ኣቕሪበያ ዘለኹ መጽሓፍ ከም ትሕዝቶ ቬሪ ኢዚ፣ ቀላል እያ፣ ንእሽተይ እያ። ኩርናዕ ክብገስ ኣለዎ ጦፍ ኢለ ስለ ዘበገስኩ እዩ። ዓሚቕ ስለ ዝኾነ ኣይኮነን እቲ ጽሑፋዊ ዘሎ። ቃላቱ ግደፎ፣ ትሕዝቶ ግደፎ፣ እቲ ጦፍ፣ ጦፍ ግን ከም ኣርእስቲ ክትብገስ ስለ ዘለዋ፣ ኣበሃግዛኻ ብንእሽተይ ተበጊሳ ናብቲ ዝለዓለ ዝዓበየ ዓሚቑ ዝኾነ ታሪኽ ናይ ሰባት፣ ገለ ሰባት ክትኣምኖም ዘይትኽእል ኣብ ጦፍ ተሰውኡ ዝሓለፉ ኣለዉ። ንበል ኣብርሃምሲ፣ እስኻ ንጦፍ ተላኢካ እናኸድካ ከለኻስ ናብ ሓደ ዋህዮ፣ ናይ ዋህዮ ሓላፊ ኣስመራ ምስ ኣተኻ፣ እቲ ናይ ዋህዮ ሓላፊ ነታ ወረቐት ክቕበለካ ዝጽበ ኣሎ። እሱ ንጸላኢ እንድሕር ኢዱ ሂቡ ጸኒሑ፣ ንዓኻ ንኸትሕዘካ እዩ። ክትሕዘካ እዩ፣ ይፈለጥካ እንተለኻ። ካልኦት ግን ምስቲ ዋህዮታት ዝሰርሑ ተፈሊጡ ስለ ዝጸንሐ እቲ ኩነታት ንዓኻ የውጹኻ። ካብቲ ቦታ ክትድሕን፣ ካብ መስዋእቲ ትተርፍ እሞ ኣብዚ ቃልሲ ግን፣ ኣብዚ ሃገር ግን ትህሉ። ሕጂ ነቲ ታሪኽ ሒዞሞ ይቕበሩ። ሕጂ ነዚ ክፍሕር ኢለ እየ ኣነ እቲ ቀንዲ። ሕጂ እቲ ስለምንታይ ኣነ እታ ጦፍ ትብል ወለዶና ዘይፈልጣ ኣለዎ። ጤፍ ብልዋ ገሊኦም፣ ጣፍ ብልዋ ዘይፈልጥዋ ሰባት ብዙሓት እዮም። እወ። ኣብዚ እውን ሓደ ዋላ እታ መጽሓፍ ጦፍ ዓባይ ኮይና ሰፊሕ ትሕዝቶ ሃልይዋ ወይ ብዲቴይል ታሪኽ ናይ ሰባት ትገልጽ ኮይና ዘይኮነሲ፣ ከም ቃል እንታይ ምዃና ከፍልጣ፣ ክትፍለጥ ምኽኣላ እውን ሓደ ነጥቢ እዩ። ዛትስ ዋይ ኣነ ሕጂ እንታይ ኢለ፣ ጦፍ 1፣ ጦፍ 2 ወይ ከዓ ቀዳማይ መጽሓፍ፣ ቀዳማይ ክፋል፣ ካልኣይ ክፋል፣ ሳልሳይ ክፋል እናበለት መስዋእቲ ዘየጋጢሙ ብኸምኡ እያ ክትከይድ ዕላማ ዘሎ ማለት እዩ። ክሳብ ክንደይ ማለት እዩ? እታ ካልኣይቲ ክፋል ሕጂ ብሰፊሑ ናይ ከባቢ 300 ዝኾነ ሰባት ታሪኽ ኣኪበ ኣለኹ ኣነ ይብል። ዘይበጻሕክዎ ታሪኽ ናይ ሰብ ብዙሕ እዩ ዘሎ። ስለምንታይ ኣዘንታዊ ጸሓፋይ ኣሎ ሎሚ? ጸሓፍቲ ኣለዉ፣ ኣዘንተውቲ ግን የብልናን። ልክዕ እቲ ታሪኽ ሲ ብዛንታ ክትረኽቦ ትኽእል ካብ ሰብ ውዕሎ። ናይ ብሓቂ ጸሓፋይ ብዘይ ኣዘንተውቲ ታሪኽ ዋጋ ዘለዎ ኣይኮነን። ኣብ ውዕሎ ዘይወዓሉ ሰባት እንድሕር ዘይረክብ ኮይኑ ሓደ ጸሓፋይ ከምዚ ማይ ምሕቋን እዩ ዝብል ኣነ። ሕጂ ስለምንታይ እያ እታ ጦፍ ከምቲ መሊሸልካ ተኾይነ፣ ዓረባዊ ቋንቋ እዩ። መልእኽተኛ ክኸውን ነይርዎ ዝብሉ ሰባት እውን ብዙሕ ብዙሕ ሕቶታት ቀሪብለይ እዩ ብዛ መጽሓፍ። ኣብዚ መጽሓፍ እዚኣ መጺኡ ዘሎ ሰብ እውን ብብዝሒ ድሌት ዘለዎ ከዘንቱ ዝደሊ እውን ብዙሕ ሰብ ኣሎ። ሓፈሽኡ ዘምረጸኒ ኩርናዕ ግን ጦፍ፣ ካብ ደንካልያ ተበጊሶም ሳሕል ዝኸዱ ነይሮም ደብዳቤታት ሒዞም ተጋደልቲ። ብፍላይ መኪና ክትከዶ ዘይትኽእል። እወ፣ ብፍላይ ኣብዚ 1970ታት ብፍላይ ምስ ምልኣት ህዝባዊ ሓይልታት ውሑዳት ተጋደልቲ ዝነበሩሉ፣ በትን በትን ዝህደኑሉ ዝነበሩ ተጋደልቲ ወረቐት ሒዝካ ኮለል ነይሩ እዩ። ዋላ ኣብ 80ታት ተኾነ ኩሉ ግዜ። ሕጂ ቅልል ዝበለ ኣይኮነን እቲ ርእሲ። ኣብቲ ካልኣይ መጽሓፍ ክነስፍሖ ሓሳብ ኣለኒ። ንውዒልካ እምበር ኣብታ ናይ ዛንታ ኣዘንተውቲ እንድሕር ተፍቅደለይ ኮንካ ክቕጽል። ጽቡቕ፣ እወ። ሓንቲ ነገር ኣላ ክብድ በለት ንዓይ ዝረኣኽዋ። እቶም ኣዘንተውትስ ፈጸምቲ ታሪኽ እዮም። ኦፐን ምዝራብ፣ ከምዚ ግሉጽነት ዘለዎ ዘረባ ምዝራብ ፈትየ ኣነ። ይቐርብ እየ ከዓ ንሰብ ሓቶም፣ ስለምንታይ ኢኹም ዛንታ ዘይተዘንትዉ? እቲ ውዕሎ ስለ ዝነበርኩ፣ ተጋዳላይ ስለ ዝነበርኩ ክኸውን ይኽእል ምናልባት፣ ንውን ዝፈልጦ ስለ ዘሎ፣ ብስብራ ናይ ብዙሓት እዳው እዩ ኩሉ ነገር ዝእምር ዝጽብቕ። ክትሓቶም ከለኻ ገለገለ ሰባት ገለ በጨቕ ዝብል ኣሎ። ንውዕሎታትና ውልቀ ሰባት ጽሒፎም ክጥቀሙሉስ ካብቲ ሓደ ዘሕዝን እዩ ዝብል መልስታት ትሰምዕ ኢኻ። ንዓይ ነዚኣ ነጥቢ ኮይናትኒ። እዛ መጽሓፍ ክዝርግሓ ከለኹ እዛ ጦፍ እንታይ ገይረ ኣነ? ሓቆም እዮም ኢለ ኣሚነ ኣነ። ኣብ ተግባር ክትኣምን ከ ኣለካ። ሓቆም እዮም። ሰብ ውዕሎ ፈጸምቲ ታሪኽ እንድሕር ሞሳ ዘይረኽቡ ኮይኖም፣ ጸሓፋይ እንድሕሪ ንጸሓፍቲ ኣታክ ክገብር ወይ ከዓ ከጥቅዕ ኢለ ኣይኮንኩን ዝዛረብ ዘለኹ። ግን ገለ ሞሳ ክረኽቡ ኣለዎም። በየናይ ብዝሰፍሐ በቲ ሕብረተሰብ ንሓደ ሰብ ገንዘብ ክትከፍሎ ትኽእል ኢኻ። ገንዘብ ቀሊል ነገር መስለኒ። ግን ኣነ እንታይ ሓሲበ፣ ኦኬ፣ ስውኣትና ናጽነት ዝወደቑ እዮም። ስንኩላትና ናጽነት ዝወደቑ እዮም። ካልእ ያንግ ጀነሬሽን ከዓ ተቐባሊ ሕድሪ እዩ። እዚ ናተይ ሓሳብ እዩ። ስለዚ እንታይ ገይረ፣ ስንኩላን 10% ካብታ መጽሓፍ፣ ንስድራ ስውኣት ከዓ 10%፣ ከምኡ ከዓ ንመንእሰያት ኤርትራ ከዓ 5% ኢለ፣ 25% ኣታዊ ካብዛ መጽሓፍ ክትከውን ከም ዘለዋ መዲበያ። መዓስ መፅየሉ ዝነበርኩ ኢንተርቪው ገይረ ነይረ። ቁሩብ ገንዘብ ናብ 50ታት ዝፅጋዕ ዝኣተወ ነይሩ ማለት እዩ። ሕጂ እንታይ እዩ ኣብዚ፣ ከምቲ ዓንተበይ ዝበልኳ ታሪኹ ዘይፈልጥ ወዲ ነብሪ ወዲ ድሙ ተኢሉስ ጸገም ናይ ኣቦኡ ናይ ኣዲኡ ዝበሃል ኣሎ። ሰብ ታሪኽ፣ ሰብ ውዕሎ፣ ሰብ ጥውዮ ነጸላ፣ እቶም ብቡምባታት ዝተጋጫጨቡን ዝተጋጫጨባን ታሪኽ ዝፈጸሙ ነዚ ሕጂ ንሪኦ ዘለና ናጽነት ዝለበሰ ኤርትራ ኮይኑ ዘሎ ኣብዚ ዓለም ዝፈጸሙ ኣለዉ ምሳና። ዛንታ ከንትዕዎ ኣለዎም። ክነንትዖም እንተኾይንና ከዓ ድፍር ኢልና ኣቲና ክንቀርቦም ስለ ዘለና ብኸምኡ እየ ኣነ እቲ ዝኸዶ ዘለኹ። ጸሓፍቲ ከዓ እንታይ ማለት እዩ? መስዋእቲ ክኸፍሉ ኣለዎም። ገለ ሞሳ ክህቡ ኣለዎም ነቶም ዛንታ ዘዘንትዉ መታን ከዘንትውልና ታሪኽ ይብል ነገረ መገደይ። ጽቡቕ። ግን ኣብዚ ኩሉ ግዜ ከምኡ የጋጥመካ እዩ። ሓደ ታሪኽ ይርከብ እሞ እቲ ሰብ ድማ እቲ ታሪኽ ምስ ነገረካስ ንስኻ ትረብሓሉ ኮይኑ ይስምዖ ማለት እዩ። ግን እቲ ረብሓ ረብሓ ናይ ኩሉ ህዝቢ እዩ። ምኽንያቱ ይቕሬታ፣ ኣነ ታሪኸ ሒዘ እየ ከም ዝቕበር ናብ ህዝቢ ከብሎ ወይ ናብቲ ዘፍቅሮ ህዝቢ ከብሎ እቲ ዝበለጸ እዩ። ምኽንያቱ ጽባሕ ንግሆ ከምቲ ዓንተወይ ዝበልካዮ መወከሲ ክኸውን ከዓ ስለ ዝኽእል ማለት እዩ። ናይ ከምዚ ዓይነት ሞሳ ድማ ዓብዪ እቲ ናጽነት እዩ። ካብ ናጽነት ዝዓቢ ሞሳ የለን። ሓደ ተጋዳላይ ተሰዊኡ ናጽነት ይምጽእ እዩ። ካብ ናጽነት ዝዓቢ ነገር ከ የለን። ህዝብኻ እንተ ደኣ ኣብ መስተርሆት ይነብር ኣሎ፣ ካብዚ ዝዓቢ ሞሳ እውን የለን ማለት እዩ። ሕጂ ኩሉ ግዜ ሲ ዋላ በቲ ናይ ገንዘብ መገዲ እውን ክንሓስብ የብልናን ንምባል እየ ማለት እዩ። እዚኣ ኣምፅያ ማለት ኩሉ ሰብ ክርድኦ ዘለዎ እዩ ማለት እዩ። ታሪኽ ኣለና። ኣነ ታሪኸይ እንተ ደኣ ነጊረዮ እንተ ደኣ ወለዶ ይመሃረሉ ኣሎ፣ እንታይ ሽግር ኣለዎ ማለት እዩ? ሽግር የብሉን። ዋላ ተፀሓፋይ እውን እኮ ርእሱ እዩ ዘፍስስ ዘሎ፣ ግዜ እዩ ዝቐትል ዘሎ፣ ይፅሕፈልካ እዩ ዘሎ፣ ታሪኽካ ይስንደልካ ዘሎ ማለት እዩ፣ የፅብቐልካ እዩ ዘሎ። ንፅባሕ ንግሆሲ መወከሲ ዝኸውን እዩ ዝገድፍ ዘሎ። ስለዚ ብሓፈሻ ኣረዳድኣና ኣብዚ ዕሙቕ ኢሉ ከዓ ፖዘቲቭ ዝኾነ ኣተሓሳስባ ከነማዕብል እዩ ዝበለፀ ማለት እዩ። ብፍላይ ኣብ ከምዚ ዓይነት ታሪኽ ዝወነኑ ሰባት እንተ ደኣ ኮይኖም ማለት እዩ። ምኽንያቱ ብዛዕባ ገንዘብ ዘይኮናስ ብዛዕባ ታሪኽ ስለ ንዛረብ ዘለና ማለት እዩ። ታሪኽ ካብ ሓደ እዋን ዝመፅእ ኣብ ሓደ እዋን እንተ ደኣ ጠፊኡ ከዓ ብኡ ጌርካ ክትረኽቦ ዘይትኽእል ስለ ዝኾነ ማለት እዩ። ስለዚ ኩሉ ግዜ መታን ክንረኽቦ እቲ ታሪኽ እቲ በዓል ውዕሎ ከዘንትዎ እዩ ዘለዎ፣ ክበቆም እውን የብሉን። ምኽንያቱ ዘልዮ ሞሳ ናፅነት እዩ። ምኽንያቱ ኣነ ጦፍ ኮይነ እንተ ደኣ ክልተ ኣእጋረይ እንተ ደኣ ሰንኪለ ስለ ናፅነት እዩ። ካብዚ ዓቢ ክብረት ወይ ካብዚ ዓቢ ብልፅግና የለን ማለት እዩ። ስለዚ ከምኡ ንምባል እየ ምፅእያ። ፅቡቕ እዩ። እዛ መፅሓፍ እዚኣ ኢራንድ ብዝብል ቃል እውን ረኺብኩምና ኣለኹም ኣብ ኣብ እንግሊሽ ቶ ኣብ እንግሊሽ። ጦፍ ማለት እዩ፣ መልእኽተኛ። ናብ እንግሊሽ እውን ናይ ምዝርጋሕ ወይ